ሰላም ሰላም፣ ጥዒና ሃበለይ ዝኸበርኩም ተመልከትና። እዚ መደብ ድሃይ እዩ። መደብ ድሃይ ብኩናትን ብዝተፈላለዩ ናይ ህይወት መንገድታት ዝተጣፍኡ ስድራ ዝራኸብሉ መደብ እዩ። ሎሚ እውን ከምቲ ልሙድ ድሃይ ስድሮኦም ጠፊእዎም ናባና ዝመፁ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ብርሃየ። ክሳብ እታ መወዳእታ መደብና ሓቢርኩምና ጽንሑ። እሺ፣ መጀመርያ ስምክን ዝመጻእክሉን ቦታን እስኪ ንገርና። ስመይ ምሕረት ረዳ ይበሃል። ዝመጻእክሉ ከኣ ኣይናለም ቀጠና ሕርጉሻ ይበሃል። ኣሃ፣ ንመን ክትደሊ ኢኺ መጺኺ? ንይብራለም ረዳ። ይብራለም እንታይ ኢኺ እያ? ጓለይ። ብኸመይ እስኪ ተፈላሊኽን እስኪ ንገርኒ። ጸጊምና ላብ ድርጅት እትየያ። ካብ ላብ ድርጅት ምስ ኣተኹዋ ላብ ውጭ ዕድል መጺላ። ንዕሰንያ ኢሎም ሰንየልያ ኣዲስ ኣበባ ዓረብ። ኣሃ፣ ላብ ድርጅት ተእትያ ተላ ክንደይ ዓመት ነይራ? 9 ዓመታ። ኣብዚ ኣብ ድርጅት ተላ ኸ ተግንያ ዶ ነይርኺ? እዎ፣ ሰሙን ሰሙን ንራኸብ ኮይና ከይደ ይራኸብ እየ። ከዓ ኣብ 6 ወርሓ እዩ መጺላ ዕድል እዚ ላብ ውጪ። ኣብ 6 ወርሓ ካብዚ ድርጅት ኣብ 6 ወርሓ እያ ተቐሚጣ ኣይተቐመጠትን። ካብኡ ግን ላተራኸብና ኢና ነርና። ካብኡ ብኮረና ግዜ ግን ምስ ጠፍኡ እሳቶም ለ እዞም ለራኽቡኒ ኣይተራኸብናይ 4 ዓመት ምሉእ ማለት እዩ። ኣብዚ ናብ ምንታይ ድርጅት ኢኺ እቲኽያ ነይርኪ? ናይ ባና እዩ ዝበሃል። ናይ ባና። እሞ ላብ ድርጅት ከይድኺ ሓተትክዮም እዩ? ስልኪ ነይሩኒ እኮ ኢና የራኽቡኒ እዮም ነይሮም። ኸዚ ብኮረና ብለበለ ካብኡ ለለ እዚ ጦርነት እዚ ምስ መፀ ጠፊኦምኒ የግንኽዎም እዩ። ካብኡ ምስ ጠፍኡኒ ላብዚ ስቕ ኢለ መፅየ። ትልእኸልኸ ዶ ነይራ? እዎ፣ ፎቶ ገለታት ተናግረ ብመስተርጎሚ ገይራ እኮ ገዛ እያ ተናግረኒ ነይራ ብታይ ስሙ። እዞም ቤተሰብስ የናግሩኹ ነይሮም እዞም ዝወሰድዋ ቤተሰብ? እዎ። ካብኡ ግን ብለጠፈእኒ እሳቶም እዞም ለራኸቡኒ እዞም ዝወሰድዋ ለራኸቡኒ ግን እሳቶም ብልሰኣንክዎ በቃ ቃርያ። ኣሃ፣ ብኡ መቢልኺ ኢኺ ለኣ ተግንያ ነይርኺ? እዎ፣ እሳቶም እዞም ናይ እምበይ ናይ ባዕላ ቀጥታ ስልክስ ኣይሃቡኺ ነይሮም? የሃቡኒ። ንኣዲስ ኣበባ ስልኪ ሃቡኒ ኢለዮምስ የብልና ኢሎምኒ እሳቶም ለ። ካብኡ በቃ ላብዚ ድሓር መፅየ። ትፈላለ ተለኹም ትኸተላ ግን ፈቒድኺ ኢኺ ሰዲድኽያ? እዎ፣ ሰንየያ እየ ኣዲስ ኣበባ ከይደ ሰንየያ እየ እኮ ብዞም ድርጅት ስለ ዝኸደት ብኣቶም እያ ከይዳ። ምሳኺ ሽካብ ክንደይ ዓመት ነይራ ማለት? 9 ዓመት እዎ፣ 9 ዓመት ኣብ ርእሳ እኮ እያ በቃ ሰዲደያ። ትመሃር ነይራ ዶ ምሳኺ ተላ? እዎ፣ ሳልሳይ ክፍሊ። ሽካብ ሳልሳይ ኣምሂርክያ ነይርኺ? እዎ። ብምንታይ ናይ ኣቦኣ ኩነታት ሃመይ ድዩ ኮይኑ? ማለት ሽካብ ላብኡ ላብ ድርጅት ንምስዳድ ኢለ እየ። እሱ ጸጊምኒ በቃ። ወዳ? በይንኺ ኢኺ ተዕብያ ነይርኺ? እዎ፣ እኒኦ ኣቦኣ። ኣቦኣ እኒኦ እዩ። ተስማዕሚዕኹም ኢኹም ሰዲድኩማ? ኣይ፣ ምሳይ ኮነ ብስሩ። ብስሩ ምሳይ ኮነ እሱ። ካብ ብቆልዓ ባዕልኺ ኢኺ ኣዕቢኺ? በቃ፣ ካብ ብቆልዒታ ባዕለይ እየ ኣዕብየያ በቃ። ምዞም ትካል ኸ መነጋኒኪ፣ ናብዚ ትካል ትወስድያ ዝነበሩ ኩነታት እስኪ ንገርኒ። ናብዚ ትካልማ ብኣዳ ማርያም ሓድነት፣ ኣዳ ማርያም ባዕላቶም ብዞም ማሕበር መናእሰይ ብኣቶም እኮ እየ ሰዲደያ። እዎ፣ ብኣቶም ኣቢለ ኣባና ለብ ጣብያ ብሓድነትና ብናይና ማለት እዩ። ኣማሳኪረ ብኡ እትየያ ብወረቐት ገይረ። ብወረቐት ገይርኺ። ኸዚ ላብኡ ላእተኽዮ ምኽንያትስ ምእንታይ ኣብኡ ከዕብዩልኺ ኣብኡ ትመሃር ድዩ ወይስ ናብ ውጭ ምእንታይ ትኸዲ? ክትመሃረለይ ኢለ እያ ኣነ እኮ ብዕድላ እዩ መፂላ እምበር ክትመሃረለይ እዚ ድርጅት ኢለ እኮ እየ ሰዲ ኣቢለያ። ካብኡ ግን ዕድላ መፂላ ኣብ 6 ወርሓ ኣይተቐመጠቶ እኳ 6 ወርሒ ወሲዳታ እዛ ሰበይቲ ማለት እዩ። ካብኡ ንዕሰንያ ትኸድያ ላብ ውጭ ኢሎምኒ። እሺ ኢለ ሰንየያ መፅየ ካብ ኣዲስ ኣበባ። ሃመይ ነይሩ ኸ ትፈላለ ተለኽን ለነበረ ኩነታት? እሳ ድሌት ዶ ነይርዋ ናብኡ ትኸድ? ላብ ድርጅት ተእትያ ተለኽ ኸ ካባኺ ትፍለ ተላ ሃመይ ነይሩ እስኪ ንገርኒ። በቃ ናይ ባዕላ ስምዒት ይህልያ፣ ስምዒታ ናብኡ በቃ ደስታኣ ኮይና በቃ ኣትያ። ናይ ባዕላ ጸገም እየን፣ ያው ኣነ ዓለይ ጸገም ስለለለኒ ስለ ከዕብያ ለይከኣልኩ ላብኡ እትየያ። ብጸገመይ ማለት እዩ። ናብቲ ድርጅት ኸይድኺ ዶ ነይርኺ ድሕሪ ኹናት? እዚ ናይ እሱ ዝለራኸበኒ ወዲ ልወስዳስ ይብለኪ ኣለኹ፣ ስልኪ ሂብኒ ነይሩ። ስልኪ ምስ ሃበኒ ምግዳል እዩ ኸይዱ ዝወዲ። ምግዳል ምስ ኸደ በቃ ጠፊኡኒ ስልኩለ። እምበይ ብስልኪ ላብዚ ድርጅት ኸ ኸይድኺ ዶ? ላብ ድርጅት ኣይኸድኩ ብስሩ። ናይ ግሊ ደኣ ኾነ ድርጅቱ። ብባዕሎም ናይ ግሊ እኮ እዩ። ናይ መንግስትስ ኣይኮነ። ኣብ ኣዲስ ኣበባ ኸ ካሊእ ድርጅት ድዩ? ባዕሎም ናይ ባዕሎም እዩ? ናይ ባዕሎም ናይ ባዕሎም ካብ ዝለ ድርጅት። ካብኡ ለስ ዝተደሓሓዙ እዮም? እወ፣ ኣነ ይፈልጦ እዚ ናይ ኣዲስ ኣበባ ድርጅት ልባዕሉ ኸዚ። ኣይፈልጦ። በቃ ብባዕሉ ስልኪ ደዊለ፣ እሱ እዩ ለራኸበኒ፣ ላብኡ ትድውለሉ፣ እሱ መፂኡ የራኽበኒ ነይሩ። ኣሃ፣ እሞ ኸዝስ ካብ ድርጅት ወፃእ ለ ክኾን ክኽእል እዩ እኮ እየ ኣሕሲብኒ። ኸዚ ንኣብነት፣ እዚ ግለሰብ ጥራሕ ኢኺ እናናገርኺ ነይርኺ? እቲ ድርጅት ይፈልጥ ድዩ? ብስሩ ዝተፈራረምኩሞ ወረቐት ኸ እኒአ ድዩ? ኣብዚ ተኣሽሙ ዶ? ኣብዚ ናይ ማሕበር መናእሰይ ባዕሉ ኣብ ባዕላቶም መወል ትፈረምና። ኣይ ላብ ውጭ ትኸተላሲ እስኺ ፍቓደኛ ምዃንኺ ኣፈሪሞምኺ ድዮም? መጀመርያ ተኣትተላ ፈሪምና። መጀመርያ ተኣትተላ እኮ ፈሪመ እየ። ዞሮ ዞሮ ፈሪምና ተኣትያ ተለኹ ፈሪምና ዳ ወዳዲእና። ካብኡ ንዒ ሰሙን ሰሙን ንረአያ ተባሂለ ሰሙን ሰሙን ላኸድኩ ይሪኣ እየ ነይረ። ሰሙን ሰሙን ተግንያ ተለኻ ከመይ ነይሩ እዛ ቆልዓ? ከመይ? በቃ ጽቡቕ። ደስተኛ ዶ ነይራ? ደስተኛ በቃ ሕጉስቲ እያ በቃ። ላብኡ ለካ ልውጭ ትኸተላ ሕጉስቲ ኮይና እያ ኸይዳ። ኸይድኺ ናብ ኣዲስ ኣበባ ኢኺ በፂሕያ? ናብ ኣዲስ ኣበባ ትኸተለኺ ነይሮም ድዮም እቶም ፈረንጂ ብሱር ብኣካል ኣግኒኽዮም ዲኺ? ዋይ ኣነ የግነኽዎሚ ስቕ ኢሎም በቃ ብምታእስሙ ገይሮም ብባዕሎም ሰዲዶምለይ ልትድውለሉ ካብኡ ኣሳፊሩ ሰዲድኒ ላብዚ ቢሮ ኣትየ ኣብ ዝኾነ ቡና ቤት ኢና ኣቲና ሓዲርና ቆልዓ ስለ ዝሓዝኩ ሓዲረ ካብኡ ፎቶ ተሳእሲእና ኢና ሰዲዳትኒ። ስቕ ኢልኺ ኢኺ ሂብክዮም? እምበይ ንዞም ፈረንጅስ ብኣካል ሽካው ከዛ የግነኹ? ኣየግነኽዎሚ። ንሳቶም ማ መፂኦም ገዛይ እኮ መፂኦም እዮም ነይሮም ካብ ዝወሰድዋ። ካብ ዝወሰድዋ እኮ መፂኦም ሪኦምኒ ፎቶ የልዕሉኒ እዮም ኣሃ፣ ነይሮም። እቲ ምስ ኸደት ናብኡ ሲ እሶም መፂኦም ምስ ንኣኸ ግን እዮም ኸ ነይሮም? እወ ገዛይ ትመፅእ እኮ እያ ነይራ። ሓደ ክልተ መዓልትስ መፂኣ ነይራ እያ። መፂኣ ሪኣትኪ ነይራ ገዛ? እወ፣ ፎቶ ተላዓለት ወሲዳ እያ። እንታይ ኸ ትብለኪ ነይራ ስለሳ፣ ስለ ጓልክስ ዝነበራ ባህሪ? ሓደ ሓደ ነገራት ተውግዓ ትኾና ኢኽን እሞ ሽዑስ እንታይ ትብለኪ ነይራ? በቃ ጽቡቕቲ እያ ትብለኒ። በቃ ጠባያ በቃ ምስ ኩሉ ስምምዕ እያ። በቃ ምስ ዝኾነ ትዝናነተላ በቃ ስምምዕቲ እያ ትብለኒ። እሳ ክንደይ ዓመት ተላ መፂኦምኺ ነይሮም ማለት እዩ? ንየብራለም 10 ዓመታ። 10 ላኽበረት ላሃለየት መፂኣ። እሺ፣ እሞ ኸዚ ናይ ክልቴኽን ዋና መፈላለይኽንስ እዛ ኮረና ብልመፀት? በቃ እዚኣ እዩ። ካብዛ ኮረና እዩ። ኮረናስ እንታይ እዩ? ኸይዲ ኸዲ ኣናጊር ኸይደ ነይርካ ነዚ ሰብኣይ? ኣጋኒኒ ኢልክዮ? በቃ ኮረና እዩ። ኸዚ ሲ ኣብ ኮረና እዮም እኒኦ። መጀመርያ ስልኪ ደዊለሉ። ካብ ሃመ እዩ ዝደዊላ ተለኻ ደገለ ኢለዮ። ካብኡ ኮረና ስለ ዝኾንና በረኻ ኢና እኒኤና፣ ኸዘይ ንጋነ። ብድሕሪ ኮረና ግን መፂአ ከሪአኪ እየ ኢላተኪ ኢሉኒ። ካብኡ ግን የረአየትኒ። ኣየግነኽዎ እዩ። ስሞም ኸ ትፈልጥዮም ዶ? እዞም ዝወሰድዋ? እወ። ስሞም ኣይፈልጦም እየ ኣነስ። ኣበይ ሒዘዮም? ኣይሓዝክዎም እኮ። ኸዚ ይብራለም ክንደይ ዓመታ ገይራ ኣላ? ካብ ለኸደት እዩ? ጠቕላላ ብስሩ ካብ ዝተወለደት ክንደይ ዓመታ ማለት እዩ? መስከረም 26 እኮ እያ ትብል። መስከረም። መስከረም ተወሊዳ፣ ኸዚ 20 ዓመታ ሒዛ እኒኣ። እንታይ ኸ ትብለኪ ነይራ? ብስልኪ ተውግዕያ ዶ ነይርኺ? ብስልኪ ብመሰርጎሚ ኢና ንነጋገር እኮ። እሳ እኮ ይትኽእሊ፣ ትግርኛ እኮ ይትኽእሊ። ኣይትኽእል፣ ሃመይ 9 ዓመታ ኮይና? እወ፣ 9 ዓመታ ኮይና በቃ ብምስተርጎሚ ጌርና ንነጋገር። በቃ ኣሕዋተይ ገለ ኣምህርዮም ኣሕዋተይ እያ ትብለኒ። በቃ እነ እያ ትብል። ኣብዚ ተላኸ ትግርኛ ይትናገሪ ነይራ? ኣብዚማ ትግርኛ በተናገር፣ ኣብዚማ። ድሓር ኣብኡ ብል ኸደት ብድምጻ ኸ ኣናጊራት ክትፈልጥ ዶ? ብድምጻ በመስተርጎሚ ጌራ ወላ ተነጋገርና ከምዚ ብታይ ስም እንታይ ዝበሃል እዚ፣ እታ ዓባይ እንታይ እያ ትበሃል? እታ ሓንቲ እታ ላፕቶፕ ብኣ ኢና ንነጋገር። መስተርጎሚ ጌራ ካብ ኣዲስ ኣበባ ሰዲዳ በቃ ትናገረኒ ኣብ ገዛይ። ኣብ ገዛይ ይመጽእ እኮ እዩ ነይሩ። ኣሃ፣ ብስካይፕ ተውግዓ ነይርኽን? እወ። ካብኡ መስተርጎሚ ጌራ እያ ግን ኣነ ለይኽእል እየ፣ እሳ ለይትኽእል እየ። ምስታ ፈረንጂ ኮይና ማለት እዩ። ኣሃ፣ ምስታ ፈረንጂ ኮይናስ ተውግዐኪ ነይራ? እወ። ወዲያውኑ ብልኸደት ዲኽን ምውጋዕ ጀሚርኽን ወይስ ኣብኡ ብልኸደት ድሕሪ ንእሽተይ ግዜ እያ? ድሕሪ ሓደ ዓመት። ኣብኡ ብልኸደት ሓደ ዓመት ብልገበረት ኢኺ ብስልኪ ግኒኽያ? እወ፣ ላብኡ ትድውለሉ። ላብኡ ትድውለሉ? እወ፣ ላብኡ ዝወሰዳ። ላብየ እኮ ትድውለለይ ስልከይ ይሓዘተይ ናየ። እወ ዶ? ናያለይ ሓዝኽወይ፣ ናየለይ ሓዘተይ እሳ፣ ኣይሃውዋይ፣ ባዕላቶም ስለ ለረከብዋ፣ እወ። ምስ ለኣቶም ዶ ትድውለሎም፣ ካብኡ እሱ ደዊሉ ገዛ ጽንሒ ይብለኒ፣ መፂኡ መስተርጎሚ ገይሩ ይናገርኒ ኣብ ገዛይ ማለት እዩ። ድሕሪ ሓደ ዓመት ሲ፣ ትግርኛ ሙሉእ ልሙሉእ ሓዲጋቶስ፣ እንግሊዝኛ ለሚዳ ድዩ ማለት? እወ፣ በቃ። ሓዲጋቶ ትግርኛ? ትግርኛ ሰይትናገሪ። ምሕረት ረዳ፣ ዩራለም ረዳ፣ በቦ ጎይታ ናይ እየ ገይረያ። ቀደሙ ብኡ እያ መሊኣ ፎርሙይ። ትኸተላለ ብኡ እያ። ትምህርታ ምስ ኣቦኣ ስለ ለይትጋነ ድዩ? ምስ ኣቦኣ ሲ በቃ ይንስማምዒ። ስለ ለይስማማዕ እኮ እየ። ምሕረተይ ይቅርታ፣ እንታይ ድዩ መሲልኪ? እስኺ ምሕረት ረዳ ኢኺ። እሳለ ይብራለም ረዳ እያ እሞ፣ እዚ ሰመይ ኮይኑ ኣቦኣስ በቦኣ ድያ ለይትጽዋዕ ኮይና? ኣይጽውዐ እያ በቃ። ስለ ለበልክዎ፣ ስለ ትቀየምክዎ እየ። ባዕልኺ? ኣቦ ጎይታናይ በቃ ዓብያ፣ ኣቦ ጎይታናይ ስለ ለዕበያ፣ ኣቦ ጎይታናይ እዩ ዕብይዋ። በቃ ምስ በቦ ጎይታናይ እየ ገይረያ። ትምህርታ ይኹን ገለ ይኹን ፎርማ ስለ ልመልአት ብኡ በቃ በኣ እያ። በቦ ጎይታናይ እያ ትጽዋዕ። እወ፣ ኣይ፣ እስኺ ምሕረት ረዳ፣ እሳለ ይብራለም ረዳ ምስ ኾነስ፣ ኣይ፣ ናይ ስም ምምሳል ድዩ ወይስ በቦ ጎይታና ስለ ትጽዋዕ እየ ኢለ እዩ እሞ። ያው ተመልከትና፣ ሕዚ፣ ይብራለም ረዳ ከባቢ 20 ዓመት ኮይንዋ ኣሎ። ብ2005 ከባቢ እያ ናብ ኣሜሪካ ሞንታና ከባቢ ሃም ልኸደት እዩ ኣብዚ ደብዳቤ ልረኤና ኣሎ እሞ ኣብኡ ከባቢ ትነብሩ ኩልኹም ተጋሩ ተሃሊኹም ወይ ከዓ ኒብራለም ትፈልጥዋ ደሃዩ ተደሃዩና እንዳበልና ሕዚ እውን ምስ ምሕረት ዘለና ዕላል ክቕፅል እዩ። ኣብዚ ደብዳቤታት ላርአናዮ ሃም ልነበርና ኣብዚ ሒዝክዮ ዘለኺ ፎቶታት እውን ኣብኡስ ፅቡቕ ህይወት ትነብር ሃም ዘላ፣ ባይስኪል፣ ዝተፈላለዩ ስራሕትታት እናተፃወተት፣ እትደልዮ ሞያታት ስፖርትታት እናሰርሐት ከም ትውዕል እዩ ኣብቲ ደብዳቤ ልገልፅ ኣሎ እሞ እስኽስ እሱ ደብዳቤ እሱ ትንብብ ተለኽስ እንታይ ትሓስቢ ነይርኺ? ኣብ ዝተላኸ ከምኡ ዓይነት ድሌታት ነይርዋ ዶ? ናብኡ እያ በቃ ትህንጠ ነይራ። እዛ ቆልዓማ ክልቲአን ዓባይ ንእሽተይ ትብል ተለዋ ኣነ ካብ ኣዲስ ኣበባ ይሓልፊ ትብለኪ እዛ ንእሽተይ። ካብኡ እዛ ዓባይ ድማ ኣነ ውጭ እየ ልኸድ እያ ትብል። ካብኡ ግን በቃ ላብ ውጭ እየ ልኸድ ላለት ላትመነየት ራእያ ኣግንያታ ከይዳ። እሞ ኸዝስ ኣብኡ ፅቡቕ ላይፍ ሃም ለለዋ፣ ፅቡቕ ህይወት ሃም ለለዋ ካብዚ ደብዳቤ ርኢና ኢና። ሳለ እስኽለ ብቪድዮ ግን እየ ሃም ልበልኽዮ ፅቡቕ ኮይና ሃም ለላ ነጊርክና ኢኸ እሽካፍታ ኮሮና ግዜ ማለት እዩ። ሕዝስ ክልቴኹም ዝተፈላለኽናሉ ምኽንያትስ ካብዞም ሰባት ጉድለት ድዩ ወይስ ካብዞም ካብ ዝለኣኽዋ ድዩ ወይስ ካብዞም ኣብኡ ለለዉ ሰባት ጎደሎ እዩ ትብል በዓል? ካብ ባዕለይ እምበሳቶም እሞ እንታይ ገይሮም? ኣነ እንታይ ሽግር ነይርንማ፣ እንታይ እዩ ድልየትኺ ንገርኒ ትብለኒ ተላ ኣይነገርክዋይ ናይ ባዕለይ ሓሳብ ማለት እዩ። ስልኪ ድዩ ሃብኒ ክብላ ነይርኒ ወይስ ስልኪ ሓዚ ድየ ክብላ ነይርኒ? እዚ ኣይበልክዋይ። ስልኪ ቁፅራስ ስለለይ ድሓዝኽዮ እዩ። እዎ ሽግሩ ናየ ስልኪ ቁፅረስ ኣይሓዝክዎይ ናያ። በቃ ናያቶም ሒዘ እሳቶም ከራኸቡኒ እዮም ኢለን በቃ ሸለል ኢለዮ በቃ ስቕ ኢለ። እሳቶም ለይ ያው ምስቲ ኩነታት ምስቲ ኩነታት ኮይንዎም በቃ ተፈላለዩ። እስኪ ብቆልዓ ሃመይ ዓይነት ቆልዓ ነይራ? ተፃዋቲት ዶ ነይራ? ሱቕ በሃሊት ዶ ነይራ? ምሳኺ ኸ ልነበራ ሃምኖ ሃም ጓል ሃም ቆልዓ ለኣኺ ሓላይትኺ ዶ ነይራ? እስኪ እስካብ 9 ዓመት ተኾይኑስ ብዙሕ እዩ ምሳኺ ብዙሕ ግዜ ኣሕሊፋ። ብጣዕሚ ለዋህ እያ። ኣብ ኮፍ ዝበለቶ ኣይትለዓሊ፣ ቆልዑ ወቒዖምኒ ኣይትብሊ። በቃ ስቕ ኢላ እያ ተጫዊታ እያ ትመፅእ። ምንም ኣይትብሊ፣ ለዋህ እያ። ንዓይ ድማ ብጣዕሚ እያ ትፈትየኒ። ኣብዚ ደብዳበ ትልእኽ ተላ እኳስ እነ ኢላ እያ በቃ ብጣዕሚ እያ ትብለኒ። ብጣዕሚ ምስቶም ኩሉ በቃ ብደንቢ እያ ልርድኣ። ኸዚስ ኣነ ለ ብጣዕሚ ብኣካል ክፈልጣ ዳ ኮንኩ ቸኪለ ለለኹ። እወ እስኪ ሃመይ እስኪ ንገርኒ። ትምህርታ ፅቡቕ እዩ ተማ። ኣይ ልዋያ ተማ። ፅቡቕ እዩ ልበሃል በተማ። ማለትስ ክሽካብ ሳልሳይስ ነይራ እያ። ካብኡ ዝበፅሐቶ ደረጃስ የነበረ ማለት እየ። ትጉብዝ ኢለ ትጉብዝ ይስስ ዓሻይ ደረጃ መወፂሓ እያ። ካብ ሳልሳይ እያ እዩ ማለት እየ እምበር። ኸዚ ግን ትምህርታ በቃ ንፍዕቲ እያ እዮም ልብሉኒ በቃ። ንሳ እዞም ዝወሰድዋ ማለት እዩ። ንፍዕቲ እያ በቃ ድልየትስ እኒኦ ኣላ ኩሉ በቃ ትመጣጠር እዮም ልብሉ። ካብኡ ሕጉስ እየ ልብል በቃ ተሓጒሰ በቃ። ኣብዚ ዝበፅሐትለይ ጓለይ ተሓጒሰ። ዓይና ክሪኣ እየ እኳ ተሃንጥዮ እምበይ ብጣዕሚ እዩ እኮ ለኣማ የኸፍኣይ። እዋ ኸዚ 11 ዓመት ሙሉእ ዓይና ኣይረኣኽያ። ኣይረኣኽዋይ። ንሳ ኣበይ እኒኣ? እዚኣ ኣብዚኣ እኒኣ። እያ እዚኣ። እዚኦም እዞም ዝወሰድዋ እዮም? እዎ እዚኦም ዝወሰድዋ። እዚኦም ደቃ እዮም። እዚኦም ደቀይ እዮም ትብለኒ። ኣሃ። ኣላ እዛ ፈረንጂ ማለት እዩ። እወ ዳ? እወ እዞም ትካል ኸዚ ስሞም መን እዩ ኢልክኒ? ባና እዩ ልበሃል እሞ ገርየና ኣማኑኤል እዮም ልበሃል። እወ ኸዚ እንታይ ድዩ? እሳ ለትእልሸር ክላ ትኾን ምስቲ ኩነታት ተጨኒቓ፣ ግን ንኣቶም ክትረኽቦም ስለ ለይከኣለት ኢኹም ክትራኸቡ ለይከኣልኩም። ካብ ለቐርየሮም ለይረኣኽዎም በቃ ስልኪ ሒዘም በቃ ላብ ቢሮኦም እየ ከድኹ። ስልኪ ብንስ ሓዝኹ በቃ ላብ ቢሮኦም ምስ ልበሃል ሲኣተኹ። ስልኪ እታ ሒዘሲ ላበይ እሞ እዩ ተናገርክዎ ደ ነይረይ። ካብኡ ምስ ምግዳል ብንስ ኸደ እኮ እዩ ቢልኒ እኒኦ። የኸድኹ ኣለሽ ኸላው እማ ስልኪ ሒዘስ ታገብር እሞ ኸይደ ላብኡ። ስልኪ ስለለለኒ እኮ እዩ። ካብኡ ምግዳል ምስ ኸደ በቃ ሰኣንክዎ እኮ እየ በቃ ቢልኒ እኒኦ። ግን ኣብዚኣ ሲ ኸዚ ይብራለም ዓብያ እኒኣ እሞ፣ እዚ መደብ እዚ እውን ትሪኦ ትኾን፣ ትርእየኪ ትኾን እያ። እሳ እውን ናደይ ደሃይ ስኢነ ኢላ ተጨኒቓ ትኾን እያ እሞ፣ ኣብዚ ካሜራ እዚ ትርእየክላ ትኾን እያ እሞ ትሕልፍላ መልእኽቲ ተሃሊኪ? ናፊቐኪ እየ። ዓይነ ኸራኺበኪ ተጋንየኒ በቃ። ዝኸበርኩም ተመልከትና፣ ናይ ምሕረት ረዳ ታሪኽ ተኸታቲልና ተመሊስና ኣለና። ወይዘሮ ምሕረት ኸዚ ንጓላ ንይብራለም ረዳ ክትእልሽ እያ መፅያ። ይብራለም ጓላ ብ9 ዓመታ ብድርጅት ኣቢላ ናብ ኣሜሪካ ሞንታና ሃም ዝኸደት እዩ እቲ መረዳእታታት ዘለና እሞ ኣብኡ ምስ ኸደት ግን ካብ ኮሮና ግዜ ጀሚሩ ክራኸባ ይከኣላን። ኣብኡ ከባቢ እትነብሩ ኩልኩም ተጋሩ ንጓላ ኣልሽኩም ኣተኣልሽኩም ክተራኽቡልና እንዳበልና ሕዚ እውን መደብና ክቕፅል እዩ። ክሳብ እታ መወዳእታ መደብና ሓቢርኩምና ፅንሑ። እሺ፣ ስምክን ዝመጻኽሉን ቦታ እስኪ ንገርና። ስመይ ካሕሳ ባህታ ይበሃል። ዝመጻኽሉ ጣብያ ኣደባይ ቃፍታ ሑመራ። ንመን ክትእልሺ ኢኺ መጺኺ? ንበዓል ገዛይ። ድሃዩ ስለ ዝጠፍአኒ በዓል ገዛይ ክእልሽ መጽየ። እሺ፣ ስሙ፣ ዕድሜኡ እስኪ ናይ ስራሕ ኩነታት ዝርዝር ኣቢልኪ ንገርኒ። ስሙ ሃለቃ ሃይለ ሚካኤል ይበሃል። ሃለቃ ሃይለ ሚካኤል በሪሁ ይበሃል። ዕድመ እኳ ልዕሊ 50 እዩ እንድዩ። እወ፣ ክብሎ ማለትስ ክፈልጦ ብዙሕ ኣይክእልን እየ። ስራሑ ኸ እንታይ ነይሩ? ስርሑ ገባር ኢንቨስተር እዩ ነይሩ። ሸቐጥ እውን ያው ነይርና እንድዩ፣ ግን እቲ ብጣዕሚ ዝንመሓደረ ግን ያው ኢንቨስተር እዩ፣ ሓረስታይ ማለት እዩ። ገባር ኢና ነይርና ማለት እዩ። እዎ፣ ቡና ቤት ነይርና፣ መስተ ቤት ነይርና። ያው ግን ቀንዲ እቲ ንሕና ንመሓደረ ግን ብሕርሻ እዩ። እዎ፣ ኢንቨስተር እዩ ነይሩ በዓል ገዛይ ማለት እዩ። ኣነ ዝተበገስኩሉ መዓልቲ ያው ሕዳር እዩ ነይሩ። ሕዳር፣ ባሕቲ ሕዳር ኢና ወፂና፣ እቲ ደብዳብ ዝተጀመረሉ ባሕቲ ሕዳር እዩ። ካብኡ ግን ወፂና፣ ካብኡ ክንወፅእ ከለና ግን ኣብ መንገዲ ክንደይ ሽግራት ኣየር ከይተረፈና ተደብደበ። ኣብዚ ካብ ኣደባይ ናብ እድሪስ ክንበፅሕ ከለና፣ ናብ እድሪስ ክንበፅሕ ከለና እውን ኣየር መፅያትና ማለት እዩ። ኣየር ደብርያ ከይዳ። ካብኡ ናልና ርኢኸ ንሕና ክንምለስ ዝሓሰብናዮ፣ ካብ ቀረባ ዝምለስ መሲልና ማለት እዩ። ካብኡ ግን እቲ ነገራት እናተስፋሕፍሐ፣ እናተስፋሕፍሐ፣ ካብኡ ቀስ ናልና ኣብ መንገዲ ንምለስ ዶ ኾን፣ ንምለስ ዶ ኾን ናልና። ኣብዚ ኣዕርፍናዮ ግን በቃ እናገደደ ከይዱ ማለት እዩ። ካብኡ እናገደደ ምስ ከደ ሸረ ኣቲና። መበል ሳልሳይ መዓልቲ ኣብ መንገዲ ንሓድር። ቀስ እናበልና፣ ካብኡ ቆልዑ እውን እኒኦ፣ እንደገና ነብሰ ጡራት እኒኦ፣ ክንደይ ሳይስሙ እኒኦ፣ ቀስ እናበልና ኣብ መንገዲ እናሓደርና ሽረ ኣቲና ማለት እዩ። ኣብ ሽረ ምስ ኣተና ከዓ ርኢኺ ደብዳብ ተሲኡ ከዓ እንደገና ኣብኡ። እወ፣ ኣብ ሽረ እውን ደብዳብ። ካብኡ ኣብ ሽረ እውን ደብዳብ ምስ ኮነ ካብኡ ከዓ ብእግርና ርኢኺ ጥራይና ወፂና በቃ ነፀላ እውን ኣይተማላእና፣ ሸበጥ እውን ኣይገበርናን ማለት እዩ። ጥራይ እግርና ሃዲምና ወፂና ካብ ሽረ። እወ፣ እስኪ ናብ ሑመራ ክምልሰኪ እሞ፣ ያው ኢንቨስተር እዩ ነይሩ ሰብኣይኪ። ደስ ሓሪፍ ህይወት እዩ ነይሩኩም። እስኪ እሱ ኸ ተስታውስዮ ዶ? ሃመይ ነይሩ ኣነባብራኹም? ኩሉ ነገር እስኪ ንገርኒ፣ እቲ ትዝ ዝብለኪ። እንታይ እሞ ስለ ናይ ዝነበርናዮ ኩነታት ሽዑ ኣይፍለጠክን እዩ። ኣብ ፅቡቕ ከም ዘለኽሲ ኣይፍለጠክን እዩ ሽዑ። ደሓር ኢኺ ተስታውስዮ ኩሉ ነገር እምበር ሽዑ ደኣ እንታይ እሞ ኩሉ ከምቲ ዝብለኪ ኣለኹሲ እንታይ ዝሰኣንናዮ ነገር ስለ ዘይብልናስ ኣብ ፅቡቕ ኩነታት ብጣዕሚ ስኢሉስ ኣብ ፅቡቕ ኩነታት ንነብር ነርና። ግን ሽዑስ ኣብ ፅቡቕ ዘለና ኣይመስለናን እዩ ነይሩ። ከምዚ ስለ ምስ ረኣኻ እዩ ዝመስለካ እምበር ናብራኹምስ ሙሉእ እዩ ነይሩ? ሙሉእ እዩ ናብራና። ናብራና ሙሉእ እዩ ነይሩ። ምንም ጎደሎ ኣይነበረና። ናብራና ሙሉእ ኢና። ባዕልና ዓርስና ብዓርስና ክኢልና ኢና ንመሓደር ነርና። ያው ስምምዕ ነይርና በቃ። ኣብ ናብራናስ ብጣዕሚ ፅቡቕ ኢና ነርና እዩ ዝብለኪ። ኸዚ ብስልኪ ለስ ንመጨረሻ ግዜ ኣበይ ምስ በፃሕኺ ኢኺ ኣግኒኽዮ? ሃም ለኣተኽስ መኣዝ ነጊርኪ ማለት እዩ? በቃ ሸዓታ መቐለ ምስ ኣተና። እወ፣ ድሕሪ 4 ወርሒ ማለት እዩ ናብዚ ምስ መፃኺ? ናብዚ ኣብቲ መንገዲ እናሃለና ምሽ ስልኪ ተዓፃፅዩ ነይሩ። እወ። ሸዓ ምሽ ተኻፊታ ነይራ፣ ኣብ መቐለ ኣይረኸብኩን። ኣብ ሸዓ ምስ ተኸፈተት ሸዓ ተራኺብና ነይርና። በቃ ብድሕሪኡ ኣይተራኸብናን። እንታይ ኸ ኣውጊዕኹም እስኪ መጨረሻ? ኣብኣ ለውጋዕኹማ እስኪ ንግደር። ሽዑ ደኣ በቃ ሰላም ኣትየ ኣብዚ ከምዚ ቦታ እኒሀና፣ ኣብዚ ኣትየ ኣለኹ ንምባል በቃ እምበር ምንም ካሊእ ደኣ ምንም ዘለኒ ነገር እንኳዕ ከም ሰላም ካብ ምእታውና እዚ ካብቶም ዝሞቱ፣ ካብቶም ብዙሕ ሽግር ዝረኸቡ ንሕና ግን ሽዑ ወፂና ከም ዝነበርና በቃ ንሳት እናተዘራረብና እምበር ምንም ካሊእ ደኣ እሞ። ብድሕሪኡ ለ ደሃዩ ሰሚዕኺ ኣይትፈልጢ እዩ? ኣይፈልጥን። ኣብ ገዝኡ ኢኺ ሓዲግክዮ? እወ፣ ኣብ ገዛ እዩ ነይሩ? ኣብ ገዛ እየ ገዲፈዮ። ኣብ ድሕሪኡ ደሃዩ ኣይፈለጥኩን። ኣብኡ ዝነበረ ንብረት ምናምን ዝተረፈ ሰብ ክህሉ ዶ ኾነ? ንብረት ደኣ ወሲዶምዎ የብልናን ዝተረፈ ኩሉ መፂኡ። እሺ፣ እሞ ካሕሳዋ ኸዚ ላብዚ መፂኺ ክልተ ደቅኺ ሒዝኺ ሃመይ ሃም ትናበሩ ኣለኹም? እዞም ቆልዑት ኸ ትምህርቶም ሃመይ እዮም ልመሃሩ ኣለዉ? እሶም ኸ ቀደም ኣብ ዝነበርዎ ህይወት እኒኦ፣ ሕዚ ለለለዎ ህይወት እኒኦ፣ እንታይ ዓይነት ሕቶ ከየልዕሉልኺ ለኣኺ? እሶማ ናይ ኣቦኦም ጥራይ እዮም ዘለለ። ወዳ? ይሕንቅቆም ነይሩ ክኾን? ብጣዕሚ ስለ ዘሕንቅቆም ነበረ፣ ስለ ደቂ ብጣዕሚ ስለ ዝፈቱ ነበረ፣ ስለ ናይ ኣቦኦም ጥራይ እዮም ንሳቶም በቃ። ንሳቶም ዝጭነቑ ስለ ናይ ኣቦኦም በቃ። ኣቦና ኣበይ ኣሎ? ኣቦና ናይ ወዲ እከለ መፂኡ፣ ኣቦና ከ ደኣ ኣበይ ኣሎ? እንታይ ኮይኑ ደኣ እዩ ዘይመፅእ? በቃ ከምኡ ክብሉ ከለዉ ኣነ ብጣዕሚ ጭንቀት ይገብረለይ፣ በቃ ግደፍዮ። ንሳቶም ከምኡ ኢሎም ንዓይ ክጥይቑኒ ከለዉ ንዓይ እውን ጭንቀት ይገብረለይ፣ በቃ ግደፍዮ። ስለ ናቶም ቆልዑ ብጣዕሚ ይጨንቑ። ንሳቶም እውን ንሓደ ኣቦኦም መፂኡ ይመፁ፣ ካብ ገለ ነይሮም ዶ ይመፁ ትርኢ፣ እንታይ ደኣ ናይ እከለ ኣቦኡ ደኣ መፂኡ፣ እንታይ ደኣ ኣቦና ዘይመፅእ ክብሉ ከለዉ ንዓይ ብጣዕሚ እዩ ሓንጎለይ ዝርበሽ ይብለኪ ኣለኹ። ብጣዕሚ። ሕጂ ዘለናዮ ኩነታት እቲ ዝነበርናዮ ቀደም ከ እንታይ እዩ ነይሩ? እቲ ሕጂ ከ ምንታይ ነይሩ? እቶም ቆልዑ ከ ግደፍዮ እሱ። ኣብ ምንታይ ሕንቃቐ ነይሮም? ኣብ ምንታይ ፅቡቕ ኩነታት ነይሮም? ሕጂ ከ ምንታይ እኒሄና? ማንም ሰብ እዚ ክጠፍኦ ኣይክእልን እዩ ማለት እዩ። ሕጂ ዘለናዮ ኬንዳ እሞ ቁሪ ረኺቡ እሞ ሽግር ኣብ ፀገም። እዚሲ ብጣዕሚ ምስቲ ናፍቕ ዘሎ ምስቲ ሽግራት ዘሎሲ ብጣዕሚ እዩ ዘጨንቐካ በቃ። ጭንቀትሲ ምንም እንታይ እሞ እዩ ክትብልዮ፣ እዚስ እንታይ እሞ ክትብልዮ ትኽእሊ? በቃ ብሕልፊ ብሕልፊ በቃ ሓደ ዝኾነ ጋሻ ክመፅእ ከሎ እሞ ኣቦኣቶም ክመፁ ከሎም ናቶም ቆልዑ ከምኦም ዝበሉ ብጣዕሚ እዮም እቶም ቆልዑ በቃ ግደፍዮ። ካብኡ ንዓይ ከዓ ይርብሹኒ በቃ፣ እንታይ ኮይኑ ደኣ ኣቦና ዘይመፅእ ንዓትና ደኣ ናበይ ድዩ ከይዱ? ዋ ኣጆኹም ክመፅእ እዩ እዞም ደቀይ። ንሱ እውን ፅባሕ ንግሆ ክመፅእ እዩ፣ ሕጂ ክመፅእ እንድዩ ኣሎ እንድዩ፣ ንምንታይ ከምኡ ትብሉ? በቃ ክመፀልና እዩ ሕጂ፣ ክመፀልኩም እዩ ሕጂ ኢሎም በቃ ንሳቶም ከዓ ይረጋግኡ ማለት እዩ እቶም ቆልዑ። እምበር ግደፍዮ ንሳቶም እዮም ዝርብሹ ከዓ እንደገና። ብሱር ጋሻ መፂኡ ክርእዩ ከለውሲ ናይ ሓደ ቆልዓ ኣቦኡ ክርእዩ ከለውስ በቃ ብጣዕሚ ይረባበሹ እቶም ቆልዑ እውን በቃ። እው ይሓቱኺ። ብጣዕሚ የስታውስዎ እዮም ከዓ እወ፣ ብጣዕሚ ኣቦና እንታይ እዩ ኮይኑ በቃ ግደፍዮ እባ ብጣዕሚ ወይ የሕንቅቖም እዩ ነይሩ። ምንታይ ኩነታት ነይርና ሕጂ ከምቲ ዝለፍሎ እንታይ ኩነታት እኒኦ እሞ ኣብ ሕማቕ ኩነታት እኮ ኢና እኒኣና ሕጂ። ትርእዮ ኬንዳ እዩ፣ ቁሪ እዩ፣ ጥሜት እዩ። እንታይ ከምኡ እንታይ ኣሎ ደኣ ኩሉሎም ደኣ ትርእዮ። እቲ ኩነታት ትርእዮ እንደለኺ ሎም። ትረዳእታ እኳ፣ ትረዳእታ ንባዕሉሲ ዓመት ደኣ ኢና ገርና ንሕና ካብ ዘይንረክብ ማለት እዩ። እንታይ ደኣ ቤተሰብ ዝረድአካ ሓደ ሓደ ከምኡ፣ ሓደ ሓደ ካብ ዝሃበኪ። በቃ እንታይ ደኣ እሞ ንነብር ኣለና። ከም ዘይንበር የለን፣ ይንበር ኣሎ፣ ይሓልፍ ኣሎ ግዜ። ይመሃሩ ኣለዉ ዶ ደቅኻ ኸ? እወ፣ ይመሃሩ ኣለዉ እዮም። እታ ጓል ሓምሻይ ትመሃር ኣላ፣ እቲ ወዲ ግን ቀዳማይ እዩ። ምስቲ ኩነታት ወይ እምበር ሕጂ ያው ካልኣይ ግዛዕ ክበፅሕ ነይሩ ወይ ናብ ሳልሳይ ክሓልፍ ነይሩ። እወ፣ ምስቲ ኩነታት ግን በቃ። ኣብ ምዕራብ ከ ይመሃር ዶ ነይሩ? እወ፣ ትመሃር ነይራ እታ ጓል። እዛ ጓል? እቲ ወዲ ኣይተምሃረን ነይሩ፣ ንእሽተይ ወዲ 5 ዓመት እዩ ነይሩ። ንሳ ግን ትመሃር ኣላ እያ፣ እናተምሃረት እያ ነይራ። እሺ፣ ናብ በዓል ገዛኺ ንመለስ እሞ፣ ኣበይ ኢኸ ተወሊዱ ዓብዩ? ሑመራ። ሑመራ እዩ ተወሊዱ ዓብዩ? እወ፣ ሑመራ እዩ። እሞ ሕዚ ብቴሌቪዥን መስኮት ይርእየኪ ኣሎ ይኾን፣ ንሱ እውን ደሃይኺ ጠፊእዎ ኮለል ይብል ይኾን እሞ፣ እስኪ ናብ ቴሌቪዥን እናረኣኺ፣ ሃመይ ሃም ለለኺ፣ ለለኪ ናፍቆት፣ ሃመይ ዓይነት ኩነታት ሃም ለለኺ እስኪ ግለፅሉ። ዋይ፣ ናፍቆት ደኣ እንታይ ትርእይ ኣለኺ? ናፍቆት ደኣ እንታይ እሞ ክንብለኪ ኢና? ቀትርን ለይትን እኮ ብናቱ ሓሳብ፣ ብናቱ ጭንቀት እዩ፣ ካብቲ ናተይ ዝኸፍእስ ናቱ ጭንቀት እዩ ዝገደኒ። ኣነ ደኣ ብጣዕሚ ኣብ እዚ ርእዩ ፎቶ፣ እዚ ኩነታት እዚ ርእዩ እሞ ደኣ ኣለኹ ንክብለኒ ኣነ ዝምነዮ ማለት እዩ። እቲ ዝምነዮ ክህልወለይ ብጣዕሚሲ ኣለኹ ንክብለኒ እየ ተስፋ ዝገብር ኣነ። ኣነማ ጽቡቕ ኣለኹ፣ ደሓን እየ። በቃ ናቱ ጥራይ ዝብለኪ ዘለኹስ ብናቱ እየ ዝጭነቕ። በቃ ብጣዕሚሲ እወ፣ ብኣኻ ይጭነቕ ኣለኹ እምበር ኣነ ጽቡቕ እየ፣ ደሓን እየ። ከም ሃገር እየ፣ ከም ዓለምካ ማለት እዩ። ኣነ ግን በቃ እቲ ብጣዕሚ ብጣዕሚ ዝጭነቕ ግን ስለ ናይ በዓል ገዛ እየ። በቃ ስለ ናቱ እየ ዝጭነቕ። እና ነዚ ርእዩ ፎቶ እዚ ርእዩ ሰብ በቃ ኣለኹ ንክብለኒ እየ ዝምነ። በቃ ትምኒተይ ንሱ እዩ። ተስፋይ ንሱ እዩ ንዓይ። ደሓን እዮም ደቁ፣ ጽቡቕ ኣለዉ፣ ይመሃር ኣለዉ እዮም። ደቁ ኣብ ትምህርቲ እዮም ዘለዉ። ንሳቶም ድማ ደሓን እዮም። በቃ ጭንቀትስ ናቱ ጥራይ ኢና ንጭነቕ ንሕና። እወ። ናቱ ኢና ንጭነቕ፣ ብናትካ ኢና ንጭነቕ እምበር ንሕና ዳሕና ኢና ዘለና፣ ሰላም ኢና ዘለና። ኣብ ዘለዎ ኮይኑ ግን ንዓና እውን ሰላም ንኽህልወና ተስፋ ንገብር። ቤተሰብ ደኣ ኣብዮም ዘለዉ እኮ ኩሎም ምሳና እዮም ዘለዉ፣ ኩሎም ምሳና እዮም ዘለዉ። ዳሕና እዮም፣ በጀካ ብናቱ ሻቕሎትና ዳሕና ኢና ዘለና። ቤተሰብ ኩሉ ጽቡቕ እዩ ዘሎ፣ ዳሕና እዩ ዘሎ። ናቱ ግን ብጣዕሚ ብናቱ ታኢሱም ግን ቀትርን ለይትን ጭንቀት ዝገብረለይ ናቱ ጥራይ። ደሃይ ንምጥፋእ እዩ፣ ደሃይ ናቱ ክረክብ እየ ኣነ ዝምነ በቃ። ኣብዚ ቦታ ዘየለኹ እዚ ይርኢ እውን፣ እዚ ፎቶታት ዘይርኢ እውን ሰብ እውን ርኢናዮ ንኸምዚ ንኽነልና እየ ዝምነ። በቃ ስለ ናቱ እየ እምበር ስለ ናተይማ ዳሕና እየ ዘለኹ በቃ። ከም ሃገር ቧሄ ናብ ማን ክዳ ክዛረብ ኣይክእልን። ይገርም እዩ። 3 ዓመት እኮ ብዙሕ እዩ። እስኪ ንገርኒ። እንታይ ጥራይ ኣነስ ክህልወለይ ዝኣምኑ መለስ ዓንደ። እምበኣርከ ዝኸበርኩም ተመልከትና፣ ናይ ካሕሳ ታሪኽ ተኸታቲልና ተመሊስና ኣለና። ካሕሳ ንበዓል ገዛ ሃይለ ሚካኤል ክትእልሽ እያ ናባና መጽያ ዘላ። ሃይለ ሚካኤል፣ ስድራኻ ንዓኻ ስኢኖም፣ ደሃይካ ስኢኖም ይነብዑ ኣለዉ እሞ ኣለኹ በሎም እንዳበልና፣ ከምኡ እውን ሃይለ ሚካኤል ትፈልጡ ኩልኹም ተመልከትና፣ ደሃይ ተደሃዩና እንዳበልና፣ ናይ ሎማዕንቲ መደብና ነዚ ይመስል ነይሩ። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ብርሃየ። ቀጻሊ ሰሙን ብኻሊእ መደብ ክሳብ ንራኸብ፣ ሰናይ ግዜ።